حدا أوان تفرح كابوي كلمة حجي سودي وزي فلت وددر نخود يعدم اتوددر أفتني عالمنا زعاوية ناي سعود عارو سهارة جميرو أو ناي ليويا سهارة تاتي زودا إذا كابوي ناوز وددر زقاتو لوغن كل زنعقو فرس حيزون كتمر عزي تدلي لإلتي كامرعان خد حننيو اتوددر كران كل قليلي زمسل بزحات ودادر تدماي سحو جنفتنا مجمريا معلت تراي لعلى حمسات ودادر تيموتو إذا فرانك استهالي كاوبوين يجوز بهال فرسون كاوم ديوم كونو ويزو وددر وديوم نتا جزيرات بهال لإلتغد حنوايم أو عسر تشعت سمانيا أب معرب أمريكا ويجوز بهال فرس زنورو فرانك زبهال كاوبوي كل زفوتيون زود نقون ودي نيرو فرانك أفتخاو خبز فلوتو كاوبوياتن ناي منجست مالقتنيان كل زخورون ودي نيرو اتفيلم خجمرن كله دما مسكالي كاوبوي حدا وددر ناقط ومن رخو اتوددر كم تنصبيو سعرت خوينم سلاز ودعو وتستسعر كاوبوي تناديدو نفط دامستي اتمو ازز عينتو ناي برخا فرس او كم ززوله عاوي وددر كاتي غبونيلو لفرانك بناي نعقت عيننا طمته يفكر لكافت ساعات زو موستانغ زبالو علي تفراس بتعميهم زنعقو نيروم أبرخا أمزنورو دخاتم كابوياتن توم تنتاويان أمريكاويان ترحم زتقوم لو نيروم جنزو مفراس زيهم كل زوالا خمز جيرو ريدير أيم دامبر قلوتهم عقبتي ننوغي حقات زقوعزون أحماقا كما متأجز أمريت بقليل زقوعزون يم نيروم فرانك زغولنا سمعه من ما يمسولن كعلف ود ما يمكر جنت تستسعر كابوي لعلمة أن حريق سلازنوره نبأس يعد مومو حانت بوكس قط وقعو تمليش خمزة يتسعيد قصو بزحن كيتصنحه حدا ملأخت زحزو تادري متصمو نفرانكيو لكتا سابت تبال عليت أسيروم إنا حلو نزنورو تادرات نخوص حلوم يوهاو توم عليت في ساعات نسو زخوان بهلاو بعال نيروم عبسنا سرعتهم دما نتوم زحلفو عليتهم من أملاخو من كامنا أمريكاويان ورارن وطعن قفعن محرات نخور دلو منالو من نيروم جن منجست أمريكا عمس الملعلن تماليسهم نموجان مدلاو زجور لو خوني سلش تسمعوا نتوم تحليوهم نورو تادرات ملو نقط لومن كلهم نقط فوقهم من يزز جن فراكن كيف لقى توم عليت ملو نقط أنتو التناجر دبدا بيحزو نفتم تادرات يخيط زغول زفتر له أبسنا إسرائيل شعتي عصر شو منتتي سعيو أمريكا تزعويه عليت نيم اتفاق جوان زفت أمه اللعلت فرانك وتسيت تدبدا بين بمرأيو بتعمين نادد اتوم عليت ملؤ زورسو اسو بزبص حدا دبدابي مخونون اسو تزيو صحانيرو اتوم عليت يموتون يلو سلاز امنا دما امنا يربش فرانك زي سرح زي فصيمو قطلو سلازي دليه انكيفوتيه نافتنا وايلد ويست مرئتي ملس اتمرئت اتوم طنطاويان امريكاويان كم حماقات اتوم عليت زورسو زنورو امريكاويان وتادرا دما كم جيغانو زرئي نيرو كنكع فرانك هيوتون مقطال كالي ممارص اينورون افتمرئت نسو مس فرانك سرح حدا تشيف ايجل هورن زبال نايتهم قدامت أمريكاويان مراح نيرو حدا مشيتون مرئيتهم وديهم مسكدو فرانك ناترجملو نفتونا نتمرئيت خونه بافلو يخيدمو عليتو أو كبي تشجر كم زلون أفراس العلمة أنوالا يدليوهم دأمبر اتهم أمريكاويان يقتلوا لومن يأسروا لومن سلازنورو بافلو بيل نمنتاي زيت جزء ميلخ حتى تنقلوا دما اتهم أمريكاويان كرش زيكونوس إدنان أجرنان قريت أمام قبولو زدليلي من لسالو بافلو زدحر مسمعو بتعم سلاز حزنة كافتهم مستينغ زبالو نبرخ علي تفراس كم زهو من زدليو وحور خمز مورتوني نقرم أفتزغط المعالتي فرانك ناهيغو مرئيتهم نمقرامنا تداليين كلو نايتو سعود زهافتا مساوعي شيخ رياد ملأختنيا يمتق كلتا ملأختنيا تاتو يسددمو بحر حاوناو زبال عاوي نايوتهارا وددر نخموتو يعدمو اتوددر نشح عمتنا تخايد خمز تسنحن كان سعود عارس هاراتات تداليخا 300 كيلومتر بمقراط نيليو يا خمتو تسحن اتقعزو بثالث 3 ورح خمزو سدني نقرو نافتو ددر مأتي $1,000 ولا يخون دأمبر اتسعراي بتعمو فلود هفتم سوي خوون فرانك زخولنا سمعه دسيلوون تحوقشتون ولا يتصنح دأمبر أفتو ددر كساتفو زخولو نعرو علي تزلو مفراس تراي مخانون كسمع كلو حوقوسونا وندات يغير نعقون نتناي ماستينغ علي تزلوو فرسو هيوغون زطرفو لو خون سلسة سمعون تناديدونا مدك أسيو يخيد كساحزي توم بعليتهم استقاطوا الهزبي نحلمنا مصيوم زربشوو ناتو طفقات كوينو سلسو معون حساو بزعبا خالق قبريك علن حدا جيزون بافلو بيل بعلو أفتو كوينات آتيو نخالقوت نايت عليت أولاتنا قتله بحلمو يرأيومو بتعم بهريرون دنجيتون يتسق التحلمي لعلمة أني ربشو سلزنوره نيقل هورن خيدي رخومو كلو زحلفو له نقراتي نقرو يقل هورنون نايفران كلهم تشجرات مسامعه تنكرات قبركا قعز خاون بزالت أمن قدي نختم اللغة حق زكايلو حنتو بعلو سرحة نعاليتو هابلي هو
ፍራንክ ዝغሉ ርሕቐት ተጓዒዙ ብምምጽኡን ማዕርግ እንደይከም ዝኽርዐሉ ይረድኦ ንሂውጎ ከም ፈረስ ዘይኮነስ ከም ትኽክለኛ መሓዝኡን ዓርኩን ስለ ዝሪኦውን ብምሕዝነቶም ከም ዝቐንዕ ይረድኦ ኢግልሆርንን እቶም ካልኦት ዋይልድ ሾው ምርኢት ዝሰርሑ ነበሩ ጥንታውያን ኣሜሪካውያንን ሂውጎ ምስ ፈረሱ ዝነበሩ ርክብን ለዋህ ባህርን ስለ ዝድነቑ እቲ 1,000 ቅርሺ ኣተኣኻኺቦም ይህብዎ እሞ ናብቲ ውድድር ንኽኣቲ ይነግርዎ ሕጂ ፍራንክ እቲ ውድድር መሳተፊ ዝኸውን እኹል ቅርሺ ስለ ዝነበሮ ካብታ ባቡር ነጢሩ ይወርድ እሞ እናጎየ ናፍታ ንስዑድ እትወስዶ ጀልባ ይስቀል ፍራንክ እና ሂዳልጎ ኣብቲ ጀልባ ብጣዕሚ ከቢድ ጊዜኦም ሓሊፎም እቶም ናይ ኣፍራስ ተንከባኸብቲ ሰራሕተኛታት ሂዳልጎ ናይ በረኻ ዓሌት ስለ ዝነበረ ብጣዕሚ እዮም ዝንዕቕዎ ነይሮም ፍራንክ እውን ፈረሱ ንኽንከባኸብን ክከላኸልን እናሞከረ ምስኦም ብተደጋጋሚ ይበኣስ ነይሩ ፍራንክ ኣብታ ጀልባ ኣነ ትበሃል ሃፍታምን ፍልጥትን ፈረስ መዳቐሊት ሰበይቲ ይራኸብ ንሳ እውን ከም ፍራንክ እቲ ውድድር ንምስዓር ሓሳብ ሒዛ ብጣዕሚ ፍሉያትን ክባራትን ዓሌት ኣፍራስ ሒዛ ናብቲ ውድድር ክትከይድ እንከላ ንፍራንክን ፈረሱን ብናይ ንዕቐት ዓይኒ ኣጥምቶም ነይራ ፍራንክ ናይ ጀልባ ጉዕዞ ወዲኡ ኣብ ኤደን ይበፅሕ እሞ ብዙሓት ብሸንሸለት ተኣሰሩ ባራይ ክርኢ እንከሎ ናብ ዝተፈለየ ባህልን ኣተሓሳስባን ዘለዎ ዓዲ ከም ዝኣትሎ ይዝክር ድሕሪ እዚ እቲ ውድድር ናብ ዝጅምረሉ ሩብ ኣልካሊ ተባሂሉ ናብ ዝፍለጥ ቦታ ይወስድዎም እቲ ቦታ ድማ ኣብ ዓለምና ዝዓበየ ናይ ሰሃራ በረኻ እዩ ነይሩ በቲ ወገን ድማ ሼኽ ሪያድ ንልኡል ቢል ኣሊ ኣልኣሃድ ዝበሃል ፈረሱ ሒዙ ናብቲ ውድድር ንዕኡ ወኪሉ ንኽኣትን እንድሕር ደኣ ሰዓራይ ኮይኑ ድማ ጓሉ ጀዚራ መበል 5 ሰበይቱ ንኽትከውን ከም ዘመርዐዮ ቃል ይኣትየሉ ጀዚራ እቲ ሓሳብ ምንም ስለ ዘይፈትየቶ ክትቃወም ትሞክር ግን ድምፀ ጓራተ ዘይስምዐሉ ባህሊ ምንም ትርጉም ኣይነበሮን ሓደ ካብ ናይ ሼኽ ሪያድ መልእኽተኛታት ድማ ናብ ፍራንክ ይኸይድ እሞ ሂዳልጎ እንድሕር ደኣ ምስተን ካልኦት ጽሩይ ዓሌት ዘለዎ ነፍራስ ክራኸብ ተራእዩ ንዓኻ እዳውካ ክንቆርፀካ ኢና ንዕኡ ድማ ክንቆትሎ ኢና ኢሎም ግልፂ መፈራርሒ ይህብዎ ድሕሪ እዚ ፍራንክ ዮሴፍ ዝተባሃለ ኣብቲ ከባቢ ሞተር ጎሚኡን ሓጓዚኡን ኮይኑ ዝተለኣኸ ሰብኣይ ይረክብ ቅድሚ እቲ ውድድር ምጅማር ድማ ሙቐት እቲ ሰሃራ ብጣዕሚ ሓያል ካብ ምዃኑ ዝተለዓለ ሰባት ከም ዘዕብድ የጠንቅቖ ኣብቲ ዝሓለፈ ዓመት ናብቲ ውድድር ካብ ዝኣተዩ ሰባት እቶም 4 ኣብ ናይ መጀመርያ መዓልቶም እዮም ሞይቶም ድሕሪ እዚ ፍራንክ ሼኽ ሪያድ ብኣካል ንኽረክብ ተዓዲሙ ናብ ዳሱ ይኣቲ ሼኽ ሪያድ ብጣዕሚ ዝኹርዕ ሰብኣይ ነይሩ ፍራንክ ኢዱ ክሰደሉ እንከሎ ድማ ሰላም ክብሎ ይደልየን ሙስሊም ንዘይኮነ ሰብ ሰላም ምባልን ምንካእን መጻነይ ምርኣይ ክእለቱ ከም ዘስእኖ እዩ ዝኣምን ነይሩ ፍራንክ ኣብቲ ሰዓት ንጀዚራ የሪኣ እሞ ብመልክዓ ተደኒቑ መንከሱ ደርቢ እዩ ዝጥምታ ነይሩ ሼኽ ሪያድ ድማ ንፍራንክ ንስኻ ካብ ካሊእ ዓዲ መፂኡ ንዚ ውድድር ዝተሳተፈ ናይ መጀመርያ ጋሻ ኢኻ እቲ ውድድር ልዕሊ $100,000 ዋላ ይኹን ዳ እምበር ንዓይ ምንም ትርጉም የብሉን ንዓዮ ዓለም ልዕሊ ማንም ትርጉም ዘለዎ ነገር ክርኢ እሞ ስነ ስርዓት ጌርካ ትውድድር ወድኣዮ ኢሉ ንፍራንክ ይነግሮ ግን ቅድሚ ፍራንክ ምኻዱ ሼኽ ሪያድ እታብ ጅቡኡ ዝነበረት ሽጉጥ ብጣዕሚ ስሒዋቶ ስለ ዝነበረት ብ10,000 ናብቲ ውድድር ክምደባ ይደልት ኮይኑ ይሓቶ ግን ፍራንክ ምንም ከይመለሰሉ ናብ መደቀሲኡ ይኸይድ ግን ኣብኡ ከይበፅሐ ምስ ወይዘሮ ኣን ይራኸብ እሞ እንድሕር ደኣ ውድድር ስዒራ ምስ ናይ ሼኽ ሪያድ ኣልኣሃድ ዝበሃሉ ፍሉጣት ናይ ፈራስ ዓሌት ናይ ምድቓል ዕድል ከም ትረክብ ትነግሮ ፍራንክ እንድሕር ደኣ ተሳዒር ክኸይሉ ክሓታ እንከሎ ድማ እቲ ሽልማት እዩ ተባሂሉ ዘሎ $100,000 እቲ 4 ንሳ ከም ተውፅኦ ትነግሮ ፍራንክ ብወገኑ ናብቲ ውድድር ዝኣተየ ንቕርሺ ኢሉ ጥራይ ስለ ዝነበረ ድማ ማዕርኽ እንደ ዓበይቲ ጉዳያት ከም ዝካየዱ ኣለዉ ብምርኣዩ ይግረም ቅድሚ እቲ ውድድር ምጅማሩ ድማ ኩሉ ሰብ ንናይ ባዕሉ ባንዴራ ከዳሊ ስለ ዝነበሮ ዮሴፍ ኢግልሆርን ንፍራንክ ዝሃቦ ምልክት ተጠቒሙ ባንዴራ ሰሪሑሉ ይጸንሕ ኩሉ ዘድልዮም መጽለሊ መደቀሲ ማይን ምግብን ምስ ኣዳለዩ ድማ ናብቲ ውድድር ዝጅምረሉ ቦታ ይኸዱ እሞ ተሰሊፎም ይጽበዩ ብጎኒ ፍራንክ ሓደ ሳክር ዝተባሃለ መፍርሒ ሰብኣይ ነይሩ ሎማዓንቲ ፀሓይን ከይዓረበት 10 ተወዳደርቲ ክሞትኦም ስኻ ድማ ሓደ ካብኣቶም ክትከውን ኢኻ ኢሉ ይፈራርሑ እቶም ተወዳደርቲ እውን ካብቲ ዝኣትይዎ ኣለዉ ሰሃራ ብሂወት ዝወፅሉ መንገዲ ቅድሚ ሰዓት እናዕርፉ ድሕሪ ሰዓት እናጋለዉ ለይቲ ለይቲ ድማ እናደቀሱ ከም ዝኾነ ይንገሮም ዮሴፍ እውን ናብ ፍራንክ ይቐርብ እሞ እንድሕር ደኣ ናብቲ ናይ ፍርቂ መንገዲ ካምፒ ቀዲምካ በፂሕካ ሓደ መዓልቲ ሙሉእ ክትዕርፍ ኢኻ ኢሉ ይነግሮ ድሕሪ እዚ እቲ ናይ ተወገሱ ጥይት ይትኮስ እሞ እቲ ውድድር እውን ይጅመር ብጣዕሚ ሓያልን እግርግር ዝበዝሖን ኩነታት እዩ ነይሩ ብዙሕን ከይጸንሐ ሓደ ፈረስ እግሩ ይስበር እሞ እቲ ዝጋልዎ ነሮ ሰብኣይ እንከይፎተየ ሂወቱ ክሕልፎ ይግደድ ፍራንክ ነቲ ሰብኣይ ብጣዕሚ ስለ ዝሓዘነሉ ክሕግዙ ሓሲቡ እንድሕሪት ይጥምት እሞ ሳክር ጠጠው ንኸብልን ኣብቲ ውድድር ንኻልኦት ተወዳደርቲ ምሕጋዝ ከም ዘይፍቀድን ነጊሩ መንገዱ ንኽቕፅል ይእዝዞ ፀሓይ ክትዓርብ ክትቀርብ እንከላ እቶም ተወዳደርቲ ንኽዕርፉ ቅሩተየት ክልተው ዘለዎ ቦታ ጠጠው ይብሉ ፍራንክ ኣብዚ ሰዓት ማንቲለ ይርኢ እሞ ድራሩ ክገብራ ክትኩሰላ ጥይቱ የውፅእ ግን ንግሆ ሳክር ሰዲድዎ ዝነበረ ዒፍ ኣቐዲሙ ይሕዛ እሞ ድራሩ መንጢልዎ ይኸይድ እቲ ምሸት ንሱ ልኡል ቢን ኣሊን ንፍራንክ ይረኽቦ እሞ እቲ ጽባሕ ንኸዶ ኣለና ሰሃራ ብሕረት የብሉን ብሕጂኻ ተመለስ ኢሉ የጠንቅቖ
ፍራንክ ግን ንዘርኡ ከይተገደሰ ሃርሞኒኩ ይጫወት ስለ ዝነበረ ቢን ኣሊ ብጣዕሚ ይናደድ እሞ ኣብታ ትቕፅል መዓልቲ ፍራንክ ማይ ንኸይቐድሕ ዝተወሰኑ ቀተልቲ ተዳልዩሉ ይጸንሕ። ፍራንክ በፂሑ ንቶም ቢን ኣሊ ዝገደፎም ሸፋቱ ይሪኦም እሞ ምንም ኣይተጨነቐን። ብቐሊሉ ይበኣሶም እሞ ኩሉ ዝነበሮም ማይ ሰሪቑዎ ይኸይድ። ካብቶም ሸፋቱ መንጢሉ ዘምጾ ማይ ንሂዳልጎ እናስተዮ እንከሎ ግን ሓያል ናይ ንፋስ ማዕበል ሕፃ ተሸኪምሎም ይመጽእ። እቲ ዝነበረ ሓያል ናይ ንፋስ ማዕበል ካብቲ ውድድር ዋላ የትርፎም ዳ እምበር እቲ ሒዞምዎ ዝነበሩ ማይ ሙሉእ ንምሉእ ሕፃ ስለ ዝመልአ ግድን ክድርዮ ነይርዎ። እቲ ሓያል ሰሃራ ብዘይ ማይ ምሕላፍ ማለት ተኣመሪ ነይሩ። ግን ሂዳልጎ ተጻዋራይ ፈረስ ስለ ዝነበረ ማንም ከይተጸበዮም ፍርቂ ውድድር ከም ዝወድእዎ ዘርኢ ካምፕ ይረኽቡ። ኣብቲ ካምፕ ብጣዕሚ ብዙሓት ሰባት እዮም ነይሮም። ንፍራንክ ክሪኡ እንከለዉ ድማ ኩላቶም ይድንግጹ። ሼኽ ሪያድ፣ ልኡል ቢን ኣሊ፣ ወይዘሮ ኣናን፣ ዮሴፍን። እዚ ውድድር ይካየደለን ኣብ ዝነበራ ዝሓለፋ መዓልታት 39 ተወዳደርቲ ሞይቶም 11 ድማ ጠፊኦም እዮም ዘለዉ። ኩሉ ሰብ ድማ ሂጎን ፍራንክን ካብቶም 30 ክኾኑ እዩ ዝጽበዮም ነይሩ። ድሕሪዚ ቤተሰቡ ንሼፍ ሪያድ ዝኾነ ካቴብ ናብ መደቀሲኡ ይኸይድ እሞ ካብቶም ፍሉያትን ዝተመረፁ ነፍራሱ ሓንቲ ንኽህቦ ይልምኖ ነይሩ። ሼኽ ሪያድ ግን ፍቓደኛ ኣይኮነን። ካቴብ ከምኡ ዓይነት ፈረስ ንምንክብኻብ ዓቕምን ክእለትን ከም ዘይብሉ ድማ ይነግሮ። እቲ ምሸት ንሱ ጀዚራ እንከይተርእየት ናብ ናይ ፍራንክ መደቀሲ ትኸይድ እሞ እዚ ዝቕፅል መዓልታት ምንም ቀረብ ማይን ምግብን ኣይክህልየኩምን እንኳን ንስኹም ኣጋይሽ ኣብዚ ሰሃራ ዝዓብዩ ሰባት እንከይተረፉ ይክእልዎን ኢላ ዘድልዮም ነገራት ትህቦም። እቶም ዕስለ አንበጣ እውን ካብ ኣማልኽ ዝወሃቦም በረከት ስለ ዝኾኑ ከም ዕድል እምበር ከም ሕማቕ ኣጋጣሚ ንኸይሪኦም ትነግሮ። እንድሕር ስኻ ስዒርካ ኣነ ንቢን ኣሊ ክምርዓይን ምኽንያቱ እሱ ንዓይ ክምርዓይን ንዝኽእል እንድሕር ዳኣ ሰዓራይ ኮይኑ ኢላና ነገሮትን ከላ ናይ ሼኽ ሪያድ ልኡኻት ንጀዚራ እናኣለሹ ይመፁ እሞ ንወይኖም ብሓደ ክረኽቦም እንከለዉ ብጣዕሚ ይናደዱ። ሼኽ ሪያድ እዚ ክሰምዕ እንከሎ ብጣዕሚ ተናዲዱ ነይሩ። ግን ጀዚራ እውን ድሕር የበለትን ለልኡል ቢን ኣሊ ንዘይምምርዓይ ዘይትገብሮ ነገር ከም ዘይብላን ሓምሸይቲ ሰበይቱ ክትከውን ከም ዘይደልን ብተደጋጋሚ ትዛረቦ። ግን ሼኽ ሪያድ ንኽሰምዕ ምንም ድሌት ኣይነበሮን። ንፍራንክ ኢዱ ንድሕሪት ኣብ ሓደ ዓምዲ ኣሲሩ ሽጉጥ ይምንጥሎ እሞ ነቶም ሰራሕተኛታቱ ንፈልጦ ዝኸፍአ ቅፅዓት ሃብዎ ኢሉ ይእዝዞም። ግን እቲ ቅፅዓት ቅድሚ ምጅማሩ ካቴብ ብዙሓት ሸፋት ሒዙ መፅዩ ነቲ ዘዕረፉሉ ቦታ የጥቅዖም። ለካ ሼኽ ሪያድ ቀሊል ሰብ ይመስል እምበር ግሁዝ ናይ ሰፍ ተቓላሳ እዩ። እንከይዶም ገየ ናብቲ ኩናት ክኣቱ እንከሎ ድማ ቢን ኣሊ ብጣዕሚ ፈራሕ ስለ ዝነበረ ናብቲ ኣልሃታል ዝበሃል ፈረሱ ተሰቒሉ ካብቲ ኩናት ይሃድም። ብዝገርም መልክዑ ግን ሓደ ካብቶም ናይ ሼኽ ሪያድ ሰራሕተኛታት ትኹረቱ ኣብቲ ውግእ ዘይኮነስ ኣብ ናይ ሼኽ ሪያድ ካዝና እዩ ነይሩ። ግን ፍራንክ ዕድለኛ ኮይኑ ተታሒዛ ዝነበረት ጀዚራ ኣምሊጣ ትመጽእ እሞ ኢዱ ትፈትሖ። ግን ናይ ካቴብ ሰራሕተኛታት ደጊሞም ኣሲሮም ይወስድዋ እሞ እናኣወየት እታ መጽሓፍ መንጥላ ኢላ ንፍራንክ ትነግሮ። ፍራንክ እውን እንታይ ከም ዝፍጠር ለዋላ ይረድኣዮ ሼኽ ሪያድ ናብቲ ዓዲ ተቐቢልዎ ስለ ዝነበረ ንኡ ሓጊሱ ይበኣስ። እቲ ኩናት ድሕሪ ምባኣሱ እታ ዝተሰርቐት መጽሓፍ ኣልኸምሳት ትበሃል ብጣዕሚ ታሪኻዊትን ፍልጥትን ናይ ኣፍራስ መዳቐሊ ምስጢራት ዝሓዘት መጽሓፍ እያ ነይራ። ኣብ ዝቕፅል መዓልቲ ሼኽ ሪያድ ነቲ ዝኸሓዱ ሰራሕተኝኡ ኣብ ቅድሚ ኩሉ ሰብ ክሳዱ ቆርፁ እናተዳለየ ይጸንሕ። ግን ፍራንክ ኣብ መንጎ ይኣትሞ እዚ ሰራሕተኛ እዚ እታ መጽሓፍ ክሰርቃ እዩ ዝሞክር ነይሩ። እቲ ሓቂ ክሳብ ዝዛረብ ድማ ባዕለይ ብደንቢ ጌረ ከሳቂዮ ይብሎም። እቲ ሰራሕተኛ እውን ብፈረስ ተጎቲቱ ክመውት ስለ ዘይደለየ ካቴብ እታ መጽሓፍ ክሰርቕ ልኢኽዎ ከም ዝነበረን ሕጂ እታ መጽሓፍን ጀዚራን ክምልሰን እንተኮይኑ እታ ካቴብ ዝበሃል ፍሉጥ ፈረስ ተሂብዎ ጥራይ ምዃኑን ንሼኽ ሪያድ ይነግሮ። ሼኽ ሪያድ እዚ ኩሉ ድሕሪ ምስማዕ ንፍራንክ ናብ ሓደ ፀግዒ ይፅውዖ። እንድሕር ዳኣ ጓልያ ድሒንካያ እቲ ቐፅዒ ክሓሲበ ነበርኩ ቅፅዓት ክምሕረካ እየ። እንድሕር ዳኣ ጠሊምካኒ ክትሃድሞ ወይ እንድሕር ሞኪርካ ግን ክሳብ ጫፍ ዓለም ስዕበ የቐትለካ ኢሉ ይፈራርሖ። ፍራንክ እምብማል መማረፂ ከም ዘይኮነ ስለ ዝፈለጠ ንሼኽ ሪያድ ክሒድዎ ዝነበረ ወዲ መራሓይኡ ገይሩ ናብቲ ዝተኣሰረሉ ቦታ ይኸይድ። ብድሕሪቶም ድማ ጃፋር ዝበሃል ንኣልኻታብ ዝመስል ጸሊም ፈረስ ሒዞም ይኸዱ ነይሮም። ናብ ናይ ካቴብ መሕበእ ክበፅሑ እንከለዉ ኣልኣሃድ እንድሕር ዳኣ ክሳብ ምሸት ዘየምፅየምሉ ንጀዚራ ርእሳ ከም ዝቖርፃ ይፈራርሖም። ግን እቲ ፈረስ ሒዞሞ መፅኦም ስለ ዝነበሩ ኣልኻታብ ኣብዝኔካ ህንካ ጀዚራ ስደደልና ኢሎም ክግለዋውጡ ይሰማምዑ። ግን እቲ ሂቦሞ እኒአው ፈረስ መፈንጠር ንክኸውን ጸሊም ሕብሪ ዝቐለምዎ ታራ ፈረስ እምበር እቲ ዝእልሸሎ ኣልኻታል ዝበሃል ፍሉጥ ፈረስ ኣይኮነን። ካቴብ ምስ ምስ ፈለጠ ንኽተሓዙ ይእዝዝ እሞ ኣብ መንጎኦም ሓያል ኩናት ይለዓል። ፍራንክ ንጀዚራ ፍታ ትኽክለኛ ሰዓት ኣድሒንዋ ነይሩ። ግን እታ ኣልኸምሳት ትብል መጽሓፍ ገና ስለ ዘይረኸባ ክእልሻ ንጀዚራ ሓደ ክፍሊ ዓፂዋ ይኸይድ። ኣብ መጠረሻ እታ መጽሓፍ እውን ረኺብዋ ሂጎ ሓጊዝዎ ካብቲ ቦታ ይምልጥ። ግን ጃዕፋር ንዕኦም ንኸድሕን ብድሕሪት ተሪፉ ስለ ዝነበረ ብተደጋጋሚ ተወጊኡ ይመውት። ግን ቅድሚ ምማቱ ካርኡ ደርዩ ነቲ ንሼኽ ሪያድ ዝጠለመ ሰብኣይ ወጊኡ ይቐትሎ። ካቴብ ብርሕቐት ሪእዎም ስለ ዝነበረ መሳርሒኡ ጽዋላ ይትኩሰሎም ዳ እምበር ሂጎ ከም ንፋስ ዝጋልብ ፈረስ ስለ ዝነበረ ዓሊሙ ተኪሱ ዋላ ክወቕዖም ኣይከኣለን።
ፍራንክ ንጀዚራን እታ መጽሓፍ ንሒዙ ናብቲ ካምፕ ክምለስ እንከሎ ኩሉ ሰብ ብታሕጓስ ይቕበሎ። ሼኽ ሪያድ ጓሉ ብሰላም ተመሊሳ ክርኢ እንከሎ እውን ብጣዕሚ ይሕጎስ እሞ 5 ግዜ ሓንቲ መዓልቲ ንኽጽሊ ንኣምላኹ ቃል ይኣቲ። እቲ ምሸት ንሱ ወይዘሮ ኣን ፍራንክ ቀሊል ሰብ ከም ዘይኮነ ስለ ዝርአት ናብ መደቀሲኡ ትኸይድ እሞ እዚ ቅርሺ ክበካ እየ ካብዚ ውድድር ክንውፃእ ኢላ ክተእምኖ ትሙክር። ንሳ ሓሰባ ብዙሕ ቅርሺ ሂባ ካብቲ ውድድር ክተውፆ ወይ ከዓ ሓሳቡ ካሊእ ከም ዝኸውን ክትገብር እዩ ነይሩ። ግን ፍራንክ ኣብቲ ንሳቶም ቅርሺ ምንም ኣይተገደሰን። ሓሳቡ እቲ ውድድር ምውዳእ እዩ ነይሩ። ኣብ ዝቕፅል ንግሆ እቲ ውድድር ይቐፅል። ካቲብን እቶም ካልኦት ሰራሕተኛታቱን ድማ ናብ ወይዘሮ ኣን ከይዶም ቅርሺ ናሃብና ይብልዋ። ለካ እዚ ኩሉ ዝተፈጠረ ሽግራት ካቲብ ዘይኮነስ ኣን ዘዳለየቱ እዩ ነይሩ። ግን ኣን ሊኢኻቶም ዝነበረት ንሂጎን ፍራንክን ንኽቆትሉ ስለ ዝነበረ ልእኽትኦም ኣይወድኡን። ስለ ዝኾነ ድማ ቅርሺ እውን ክትቦም ኣይትኽእልን። ሂጎና ፍራንክ እቲ ውድድር ቀፂሎም ሓደ ምሸት ክዕርፉ ክድቅሱ እንከለዉ ብጣዕሚ ብዙሕ ዕስለ አንበጣ ብልዕሊኦም ይሓልፍ። ፍራንክ ካብ ጀዚራ ዝተቐበሎም ምኽርታት ዘኪሩ ብጨርቂ ንባዕሉን ሂጎን ሸፊኑ እቶም ዕስለ አንበጣ ክሓልፉ ይጽበ። ዝቕፅል ንግሆ ክትስእ እንከሎ መሬት በቶም ዝሞቱ አንበጣ መሊኣ እያ ነይራ። ጀዚራ ዝበለቶ በረከት እውን እዚ ምዃኑ ይርድኦ። ምክንያቱ ኣብቲ ሰዓት ብጣዕሚ ይጠምይዎ ነይሩ። ምስ ፈረሱ ኮይኑ ካብ መሬት እናልዕለ አንበጣ ድሕሪ ምብላዕ ድማ ጉልበቱ ተመሊሱሉ እቲ ውድድር ብምሉእ ሓይሉ ይቕፅሎ። ድሕሪዚ ፍራንክ ቁሩብ ኣብቲ ሰሃራ ምስ ተጓዓዘ ኣብ ስንቅስቓስ ሑፃ ሓደ ፈረስ ጠሊቑ ይርኢ። ቀሪቡ ክኸይድ እንከሎ እውን እቲ ጋላባይ ሳኪር እምበር ካሊእ ከም ዘይኮነ ይፈልጥ። ፍራንክ ከይማተአ ገመድ ደርዩ ካብቲ ጭቃ ጎቲቱ የውፅኦ እሞ ኩሉ ዝከኣሎ ሓገዝ ይገብረሉ። ሳኪር ኣብዚ ሰዓት ጸላኢኡን ቆትሎ ዝሓስብ ነበረ ሰብን ስለ ዝነበረ ፍራንክ ክሕግዞ ፈፂሞ ኣይተጸበየን። ብተግባሩ ድማ ብጣዕሚ ይግረም። ዝቕፅል ንግሆ ፍራንክ ጉዕዙኡ ዋላ ይቐፅል ዳኣ እምበር ባዕሉ ኾነ ፈረሱ ልዕሊ መጠን ከም ዝደኸሙ ግልፂ እዩ ነይሩ። ግን ኣብቲ ዝቕፅል መዓልቲ ሓደ ነዊሕ ገቦ ክድይብ እንከሎ ካቲብ ዘዳልዮም ብዙሓት ሽፋቱ ንዕኡን ፈረሱን ክቆትሉ ተዳልዮም ይጸንሑ። ንፍራንክ ርእየምዎ እናጋለቡ ክስዕብዎ እንከለዉ እውን ልኡል ቢን ኣሊ ንተኣል ካቲም ዝበሃል ፍሉጥ ፈረስ እናጋለበ ምስኦም ከም ዝስዕበሎ ይስተውዕል። ሂዳልጎ ብጣዕሚ ፈጣን ፈረስ እዩ ነይሩ። ከምልጠሎም ቁሩብ ምስ ቀርዮ ጥራይ ግን ኣብ ሓደ መፈንጠር ኣትዩ ብቶኡ ዝነበረ ዕንጨይትታት ኢዱ ይውጋእ። ፍራንክ ከምዚ ዓይነት ኩነታት ተላሚዱ ስለ ዝነበረ ተፋጢኑ ካርኡ የውፅእ እሞ እቲ ዕንጨይቲ ካብ እግሪ ፈረሱ የውፃ። ካቲብ መሳርሒኡ ሒዙ ቆትሎም ሓሲቡ ናብኡ ይቐርብ እሞ እቲ ፈረስ ተጎዲኡ ከም ዘሎ ምስ ረአየ ሓዲግዎም ክኸይድ ይሓስብ። ወይዘሮ ኣን ቅተሎም ዘለህኒ እቲ ውድድር ንኸይትውድኡ እዩ። ሕጂ ከምዚ ኢልኩም እቲ ውድድር ስለ ዘይትውድእዎ ንዓኹም ምቕታል ኣድላይ ኣይኮነን ኢልዎም ክኸይድ ድማ ይዳለ። ካቲብ ሓዲግዎም ክኸይድ እንከሎ ግን ሳኪር ብርሕቐት እናርአየ ይጸንሕ እሞ ከምቲ ዝሓለፈ መዓልቲ ካብቲ ሑፃ ዘውፅኦ ንሱ እውን ካብታ ጉድጓድ ወፂኡ ውዕልኡ ንክምልሰሉ ይሓስብ። ካቲብ ብርሕቐት እዚ ክርኢ እንከሎ ብጣዕሚ ይናደድ እሞ እቶም ክልተ ሃደንቲ ነብርታቱ ንኽበልዕዎም ይሰዶም። ሳኪር ምንም እንከይመለሶ ሰይፉ መዚዙ ንኽጋጥም እናተዳለየ እንከሎ ግን ካቲብ ብርሕቐት ብመሳርሒኡ ተኩስ ይቆትሎ። ሳኪር ድማ ከምዚ ኢሉ ጅግና ኮይኑ ይመውት። ድሕሪ ካቲብ ካብ ፈረሱ ይወርድ እሞ ሰይፉ መዚዙ ንፍራንክ ሰብኣይቲ ኮይኑ ብሴፍ ንኽገጥሞ ይዕድሞ። ፍራንክ ምንም ናይ ካራ ክእለትን መሳርሕን ዋላ ይሃልዮ ዳኣ እምበር ዕንጨይቲ ተጠቒሙ ናፍቲ ናይ ባዕሉ መፈንጠረ እቲ ይቐትሎ። ድሕሪ ፍራንክ ናብ ፈረሱ ይምለስ እሞ ብጣዕሚ ይሓዝነሉ። ሂጎ ልዕሊ ምድካሙ እግሩ ብኸቢድ እዩ ተጎዲኡ ዘሎ። እቲ ውድድር እንኳን ክቕፅል ናብ ሰላማዊ ቦታ ከም ዝምለስ እውን ርግፀኛ ኣይኮነን። ንዝተወሰነ ርሕቐት እናተጓዕዙ ድሕሪ ምጽናሕ ሓያል ሙቐት ተወሲኽዎ ጥሜትን ጻምእ ማይን ኣብቲ ሰሃራ ይውድቖም። ፍራንክ ፈረሱ ናይ መጨረሻ ከም ዝደኸመን ካብዚ እንዳሓር ከም ዘይቐፅልን ኣሚኑ ንኽገላገሎ ሽጉጡ የውፅእ። ግን ኣብታ ሰከንዲ ንሳ መንፈስ እቶም ዘዕበይዎ ጥንታውያን ኣሜሪካውያን ይመጽ እሞ ኣብ ከቢድ ሰዓት ዝበለፀ ክጥንክር እምበር ክደክም ከም ዘይብሉ ይነግርዎ። ባህላዊ ናይ ዓለይቱ ደርፊ እናደረፈ ድሕሪ ምጽናሕ ድማ ቢን ኣሊ ንኣልሃታል እናጋለወ ይመጽእ። ፈረስካ ተኣምራዊ እዩ፣ ብርግጽ ድማ እዚ ውድድር ሰዓራይ ክኾን ኢሉ ንፍራንክ ይነግሮም። ፍራንክ ተደናዊሩ እንታይ ዝብሎ ኢሉ ንጎኒ ይጥምት እሞ እቲ ጉልበቱ ወዲኡ ኣብ መሬት ሰፋሕ ኢሉ ዝነበረ ሂጎ ዓይኑ ብህልኽን ጉልበትን ተመሊኡ ጠጠው ኢሉ እዩ ዘሎ። በቲ ወገን እቲ ውድድር ኣብ ዝውድአሉ ቦታ ኩሉ ሰብ እቲ ሰዓራይ መን ከም ዝኸውን ንኽርኢ ተሃንጢኡ ይጽበሎ። ሼኽ ሪያድ፣ ጀዚራ፣ ወይዘሮ ኣናን የሴፍን ግን ልዕሊ ኩልኦም ተሃንጢኦም ዘለዉ። ብርሕቐት ክጥምቱ እንከለዉ መጀመርያ ዝረአይዎ ልኡል ቢን ኣሊ ምስ ፈረሱ ኣልኻታል እዩ። ግን ንኽስዕር ደቓይቕ ጥራይ ምስ ቀረይዎ ፍራንክ ምስ ፈረሱ ጽላሎት መሲሉ ብድሕሪኡ እናመፀ ይርእዎ። ኣብ መጨረሻ እውን ንቢን ኣሊ ወሲኽካ ወይዘሮ ኣን ቆፂራቱን ዝነበረት ተወዳዳራይ እውን ከም ንፋስ ብጎኖም ቀዲምዎም ብምሕላፍ እቲ ውድድር ቀዳማይ ኮይኑ ይውድኦ። ፍራንክና ሂጎ ኣብዚ ንሽሕ ዓመት እናተኻየደ ዝጸንሐ ውድድር ንመጀመርያ ግዜ ዝተሳተፉ ኣጋይሽ ጥራይ ዘይኮኑስ ዝሰዓሩ እውን ይኾኑ። እቲ ሰብ ዘይተጸበየ ሰብ ስለ ዝሰዓረ ተሓጒሱ እናጉየ ይስዕቦ። ልዕሊ ኩሉ ዝተሓጎሰ ግን ጀዚራ ነይራ። ምክንያቱ ሕጂ ንቢን ኣሊ ክትምርዖ ኣይክትገደድን። ድሕሪዚ ቢን ኣልን
فرانك نيراخومو اتحدى نتحدى رؤسو بمدنان كوريريو الشيخ رياض بناي فرانك بقعت بتعم سلاس تدنقه مساي كتقمأ تدليخا كتقمأ تخليخا ناو على خبيت منجستن هافتن سويتن كايلو دما نفرانك خأمونو يمكر فرانكن كاو جزءون نوح جيزة خمز رحقن نخمل لاستعد وخمز لهم بمردع اتا كل جيزة زمني انا ورشوقوتو الشيخ رياض كم سوت اوتاي هو الشيخ رياض دما عينتو بحمان تمليئو نمجمرا جيزة المسلم زي كونسب يدو سوديدو سلام يبل اتسوسو فرانك بمخانو دما بتعمي حنكوس ناو حكي متاير اتزخون نيره كل قرشي اخوم يخمدو نيره ازخو لجيزة امنتي جيجا انير مسلني لو دما نفرانكي زارو دحرزي نجزيراوني سناتامو يوغو كما عند جيجنان فولين فرس مخون مسنقرتو فرانك نوسا نختنكاغبن كتحل النجيروا ني امريكا يملس اتفتو لدرز سعارو $100,000 دما منجست امريكا اكيو اسيروهم زنبره ناي موستنج علي تفراس نغلاتهم بؤو غازيئو نافج اكا نخمولسوم يتقملو دحرزي ازوم عليت ملؤ نملؤ نتا خوينوم كنورو سلازداليه نفرسو يوغوون مستون كالوت نتا خوينوم زنورو فراس ناغالونا ناصنت نخيد يسدو فرانك زغبره نتوم فراسن نتوم امريكا زهلقتهم عليتن كم مخحس منجديو اتم طرشانن بو صحفون فرانك كساوسو ساعات عمتو لعل 400 وددرات كم زكايدن أسمنان شدشتن عمتو 1951 كساو زموت نتوم ماستنج زبالو فراس وانا تتاقاين حلاين كوينو خمس تنحي نقرنا فرانك افت ساعات نسو نصا سددو مفراس عليتهم كسا حجي خمس قصلن بلاك جاكوب زبال انبا او اوكلاهوما بمنجست تحليهم هيوتهم كم زقصلو لونا نغرنا فيلمنا يودا إذا تاريخ ندحر دقفتيخمو حق انيا زانتا ايو حساو رئيتوخمو كومنت قدفلي نزي فيديو لايك channel لا دما سبسكرايب مالكي ترسعو اجيمنا كسان راخب سنايت انحيد